سلام زخبركم تخاتلتي نلوم دما مسات زانتا حزنا لكم قريبنا لنا مكتالكم نعدم نحنت معلت تراي ابويك تمثل تخيل ليخا اتحتو كابتي ابزحل اير تنقطقيتو زنبره نشتوي دمص مصه دانيال قوريرو كابتا زعزعتا زنبره بيك اب مكينو وصيو نبره غنا ابتي مكاين شيطلو بوتا ابز نبرو نوح غيزي جاكيتو تخدينو نبره اتا نشتوغال منالبات 6 ወይ 7 ዓመት ዝዕድሚኣ ኣብ ወሰነት ጽርግያ ደው ኢላ ንዝተቐደደ ቴዲ ቤር ባምቡላ ጨቢጣ ነበረት ምዕጉርታ ብሰንኪ ንፋስ ቀይሕ ኮይኑ ጫማኣ ዳርጋ ተተሓሒዙ ነበረ ብድሕሪኣ ሓደ ኣረጊት ህንፃ ኣፓርታማታት ይርአ ሽጋራን ዝተሰብረ ሕልምን ዘይተኸፍለ ክራይ ገዛን ዝጨኑ ዓይነት ነበረ ዳንኤል ቁኑዕ ከም ዝሰምዐ እርግፀኛ ስለ ዘይነበረ ዓይኑ ፍጢጡ ሽኮሪና እንታይ ኢልኪ ኢሉ ሓተታ ፈሪሓ ተስፋ ዘለዎ ብዓበይቲ ቡናዊ ዒንታ ንላዕሊ ጠመተት ንዕድሚኣ ከም ጥበበኛ ብምምልካት በጃኻ ኣቦይ ምምሳል ጥራዩ ቤት ትምህርተይ መዓልቲ ቦታት ትገብራላ ካልኦት ኩሎም ኣቦ ሒዞም ይመፁ ኣለዉ ኣነ ድማ በቃ ድምፃ ተሓናኒቑ በቃ ዳግማይ በይነይ ክኸውን ኣይደልን እየ ንሓንቲ ካልኢት ዳንኤል ልቡ ክወድቕ ተሰምዖ ከም ዘይክእል ዋላ ከም ዘይፈልጣ ክነግራ ደለየ ኣብ ውሽጡ ግን ምናልባት እቲ ቅድሚ ዓመታት ናይ ገዛእ ርእሱ ጓሉ ካብ ዝስእን ጀሚሩ ዝሓመም ዝነበረ ግዜ ክኸይድ ኣይምፈቐደን ቅድሚ ብዕምቀት ነዚ ዛንታ ምእታውና ከምዚ ዝኣመሰለ ዛንታታት ሕያውነት ክሳብ ክንደይ ሓያል ክኸውን ከም ዝኽእል ከም ዘዘኻኽረና ኣይንረስእ ዓለም ገና ጥዑያት ሰባት ከም ዘለዋ እንተኣሚንኩም ሓንቲ ካልኢት ወሲድኩም ነዛ ቻነል ሳብስክራይብ ብምግባር ነዛ ቪድዮ ሸር ግበርዋ ሎሚ እዚ መልእኽቲ ንመን ከድልዮ ከም ዝኽእል ፈፂምካ ይትፈልጥን ኢኻ ዳንኤል ኣብ መወዳእታ ክሳብ ቁመታ ተንበርኪኹ ብልስሉስ ድምፂ ሽምኪ መን ይበላ ሕሹኽ ኢላ ማያ በለቶ ብድሕሪት ኢዳ ኣዒንታ እናደረዘት ጽቡቕ ማያ ብልኡም ፍሽኽታ ኣነ ንሓንቲ መዓልቲ ኣቦኽየ ዝብል ግምት ኣለኒ ገፃ በሪሁ ንሱ ጥራዩ ዘድልያ ነይሩ ንጽቢሒቱ ንግሆ ናብቲ ቤት ትምህርቲ ምስ ኣተዉ ማያ ነቲ ዝተረረን ዝሓርፈፈን ኢዱ ከም ብወርቂ ዝተሰርሐ ጨበጠቶ እቲ ጅምናዝየም ብስሓቕ መሊእ ነበረ ኣቦታት ምስ ደቆም ኩዕሶ እግሪ እናወዛወዙ ንኣሽታ ኣዋልድ ኣብ ደረት ኣቦአን ብኹርዓት ኮፍ ኢለን ነበራ ዳንኤል ቅድሚ 5 ዓመት ናይ ባዕሉ ጓሉ ሓደጋ ምስ ኣጋጠማ ኣብ ውሽጢ ቤት ትምህርቲ ኣይነበረን ጨናኖራን ካፌተርያን ፒዛን ከም ማዕበል ዝኽሪ ወቕዖ ባባ ሕጂ ዘውዲ ክንሰርሕ ንኽእል ዲና ብምባል ብምሕታት ማያ ናብ ሓደ ሕብራዊ ወረቐትን መጣበቕን ዘለዎ ናይ ኢደ ጥበብ ጠረጴዛ እናመልከተት ጩራ ጀመረት ብርግጽ ልዕልቲ ኢሉ ፍሽኽ በለ ልዕልቲ ዝብል ቃል ብተፈጥሮ ሸተት ኢሉ ወፀ እታ ንጓሉ ሌላ ኢሉ ዝፅዋዓ ዝነበረ ቃል ንሓፂር ካልኢት ማያ ናቱ ከም ዘይኮነት ዳርጋ ርሲዑ ኩሉ ሰብ ግን ፍሽኽ ይብል ነበረ ካብ ስግር ጅምናዝየም ሓደ ጽቡቕ ዝለበሰ ነዊሕ ሰብኣይ ብንጹር መምህር ማያ ምዃኑ እዩ ንዳንኤል ቀጭ መጺዎ ኣብ ጎድኑ ዝነበረት ሰበይቲ ገለ ሕሹኽ በላ ንሳ ድማ ነቶም ድምፂ ነዊሕን ተጠራጣሪን ትርኢት ሃቦም ዳንኤል ሸለል ክብሎ ፈተነ እቲ ዘይምርግጋእ ግን ሶሊኹ ኣተወ ኣብ ዝኽህሉ ይነበሮን ስድራ ቤት ኣይነበረን ባዶ ቦታ ዝመልእ መካኒክ ጥራዩ ነይሩ ሽዑ ማያ ኢዱ ስሒባ ረኣዮ ናይ ወረቐት ክራባታ ሰሪሕልካ ብብልጭታ ዝተሸፈነን በቲ ቃላት ቤስት ዳድ ኤቨር ስክሪፕትድ ኢን ፐርፕል ክራዮን ዝተለጠፈን ነበረ ጎረሮ ዳንኤል ተጣበቐ ጽብቕቲ ቆልዓያ ፍሽኽተኣ በረድ ከምክኽ ዝኽእል ሓይሊ ኣለዎ እቲ ፍጻሜ ጽቡቕ ከይዱ እንተው ሓደ ካብ እቲ መምህር ሚስተር ሄንሰን ንዳንኤል ብጎድኑ ስሒቡ ጎይታይ ብምስታፍካ ነመስግነካ ግን ከረጋግጽ ስለ ዘለኒ ብሓቂ ኣቦ ማያ ዲኻ ብምባል ሓተቶ ዳንኤል ነታ ኣብ ጥቓ ማዕጾ ትጽበ ዝነበረት ማያ ቁልሕ ኢሉ እናጠመተ ሰገጥ በለ ኣይፋልን ኣነ ኣይኮንኩን ኣዲኣ ከተምፅኣ ኣብቲ ከባቢ ነበረትን መምህር ድማ ዘረብኡ ብምቁራጽ ስለዚ እዚ ክሳብ ክንደይ ዘይግቡእ ከም ዝመስል ይርዳእካዮ ሓቀይ ናይ ሓደ ሰብ ወላዲ መሲልካ ጥራይ ክትቀርብ ኣይትኽእልን ኢኻ ዳንኤል ምራቑ ሓጠ ክሕግዝ ጥራየ ዝፅዕር ነይረ እቲ ክትዕ ቅድሚ ምቕጻሉ ድኹም ድምፂ ኣቋረጾም ሓንቲ ሰበይቲ ኣብቲ ኣፍ ደገ ደው ኢላ ፀገም ኣሎ ድዩ በለት ሕሱር ቦርሳ ኢድን ጭንቀት ዝመልኦን ገጽን ሒዛ ኣደ ማያ ክዳውንታ ጽሩይ ፀጉራ ኣብ ትሕቲ ዝሓሰሰ ስካርፍ ተጠቕሊሉ ትንፋስ እናሓፀራ ኣዝየ የቕሬታ በለቶ ሕያዋይ ክኸውን ጥራዩ ዝፅዕር ነይሩ ክወስዳ ሓተትክዎ ኣብቲ መመገቢ ቦታ ካብ ቦታይ ክወርድ ኣይከኣልኩን መግለጺ ሚስተር ሄንሰን ልስሉስ ኮነ ቃንኡ ግን ዝሑል ኮይኑ ጸንሐ
ኣብ ዝቕፅል ግዜ ግን ማማ ክትሕብሩና ብትሕትና ንሓትት በላ። ዳንኤል ብትሕትና ርእሱ እናነቕነቐ ንኣደማያ መሪሑ ናብ ደገ ወፅእ። ኣብኡ ድማ ብእፎይታ ትንፋስ ኣውፅአት። ከመይ ከም ዘመስግነካ ይፈልጥኒ። ሰሙን ሙሉእ ሕጉስቲ ጌርካያ። ኣቦኣ ካብ ዝኸይድ እንድሓር ከምኡ ፍሽኽ ኣይበለትን። ዳንኤል ዘሕዝን ፍሽኽ ተቕረበ። ምስጋና ኣየድልን እዩ፣ ፍልይቲ ቆልዓ እያ። ሽዑ ማያ ቅልጽማ ኣብ ሕቑፉ እናጠቕለለት ጎየየት። ባይ ባባ ዳንኤል እናበለት እቲ ስም ኣብ ኣፍ ልቡ እናተቓልሐ በረድ ኮነ። ንሱ እውን ብሕሽኽታ ባይ በላ ናበዲኣ ገጻ ክትዘልል እናተዓዘበ። ሰሙናት ሓለፈ። ዳንኤል እዚ መወዳእትኡ መሲልዎ ኣብ ዝተሰብረ ዓለም ሓንቲ ሰናይ ተግባር ጥራይ። ክሳብ ሓደ ዝናብ ዝዘንበሉ ለይቲ ጋራጅ እናዓፀዎ ከሎ ሓደ ጽቡቕ ዝለበሰ ሰብኣይ ጽላል ሒዙ ወፅእ። ሚስተር ዳንኤልስ ኢሉ ሓተተ። እወ እቲ ሰብኣይ ፖስታ ኣረከቦ። ካብ ሚስ ብሩክስ ኣደማያ ነበረ። ዳንኤል ተደናጊሩ ከፈቶ። ኣብ ውሽጢ ድማ ናይ ምስጋና ካርድ ነበረ። ካብ ማያ ዝተሳእለ ንእሽቶ ስእሊ ክልቲኦም ኢድ ንኢድ ተተሓሒዞም ከምኡውን ዝተዓጽፈ ወረቐት ቸክ ብምባል ኣተኪሩ ጠመተ። 25,000 ዝብል ነበረ። እዚ ክወስዶ ይክእልኒ። እዚ እንታይ ኢሉ ድሕሪ መኪና ጎየ። እቲ መራሕ መኪና ደው በለ። ሚስ ብሩክስ ንጓለይ ዳግማይ ኣብ ኣቦታት ክትኣምን ሓጊዝካ ኢኻ በለቶ። ዳንኤል ኣብ ዝናብ ደው ኢሉ እቲ ቸክ ምስ ተንቀጥቂጡ ዝነበረ ኣጻብዕቱ እናጠልቀየ። እቲ ገንዘብ ግን ኣይኮነን ዝተሰምዖ። ኣብ ታሕቲ ናይቲ ስእሊ ዝነበረ ኖቲ ነይሩ። ባባ ዳንኤል ንማማ ድሕሪ ሕጂ ምምሳል ኣየድልየንን እዩ ኢለያ። ኣቦይ ከም ዘይኮንካ እፈልጥ እየ፣ ግን ከም ዘለኒ ኮይኑ ክስምዓኒ ጌርካኒ። ሽዑ ምሸት ዳንኤል ኣብታ ንእሽቶ ኣፓርቶምኡ ኮፍ ኢሉ ነታ ኣብ ፍሪጁ ተኣሲራ ዘላ ስእሊ ኣተኩሪ ጥምታ ነበረ። ኣፍ ልቡ ኣብዚ ግዜ እዚ ብሓዘን ዘይኮነስ ብገለ ፎቕሲ ሙሉእ ነገር ይቃጸል ነበረ። ሓደ ሓደ ግዜ ስድራ ቤት ደም ኣይኮነን። ሓደ ሓደ ግዜ ፍቕሪ ብመልክዕ ጓና ብሕርቃን ኣእዳውን ድኻም ፍሽኽታን ይርአ። ሓደ ሓደ ግዜ ድማ ኣቦ ሰብ መሲልካ ምቕራብ ኣብ ዓለም እቲ ዝበለጸ ሓቀኛ ነገር ይኸውን። ንሎሚ ተዳለወ ኣብዚ ወዲእና ኣለና። ኣብ ዝቕጽል መሳጢ ታሪኽ ክሳብ ንራኸብ በብዘለናዮ ሰላም።